ሃይ ስኩል ተኸታታሊ ዛንታ፣ ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጃየት ሮዝ ኢንተርቴይንመንት እዩ። ኣብ ዝሓለፈ ቀዳም መበል 13 ክፋል ዛንታ ሃይ ስኩል ተኸታቲልና ምንባርና ዝዝከር ኮይኑ፣ ንሎሚ ድማ መበል 14 ክፋል ሒዘልኩም መጺአ ኣለኹ። ኣቐዲመ ግን ካብ ዝሓለፈ ክፋል ውሑድ ከዘኻኽረኩም እየ። ቁሱን ተሲኡ ንቢቢ ሓቒፍዎ ክልቲኦም ብሓባር ኣልቀሱ። ነቲ ድምጺ ሰሚዖም እውን መርሃዊት፣ ሳራ፣ ማዕረግ ብጉያ መጺኦም ምስኦም ተሓወሱ። ነቲ ፋሕ ኢሉ ዝነበረ ሬሳ ኡይ እንዳበሉ ኩሎም ርእሶም ሒዞም ቀስ ኢሎም ዘርዎ። እይ፣ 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 እይ። ፍናን ኣብ ገዛ ፍርቱና ተሓቢኡ ውዒሉ ክሓድር ሓሲቡ ነብሱ ግን ምግባር ኣብይዎ። ከይዱ ከም ንቡር ንዊንታ በኺላ። ምስ ፍርቱና እውን ናብ ገዛኣ ተመሊሱ። ዊንታ ዋላ ይጨክነላ እምበር ኣዲኡ እያ። ባባ፣ ተቓዋማይ ኢኻ ምሽ? ማማ፣ ደጋፊት ኢኺ ምሽ? ግን ክልቴኹም ሰብ ሓዳር ኢኹም። ንስኹም ዝሓዝኩሞ ባህሪ ናይዚ ገዛ ንሕና ንሕዝ ማለት እዩ። ናይዚ ገዛ ባህሪ ድማ ናይ ሃገር ባህሪ እዩ ዝኸውን። እታ ብልጽቲ ባህሪ ካብ ገዛኻ እንተዘይተበጊሳ እታ ሃገር ዋጋ ኣይህልዋን እዩ። መጀመርታ ንስኹም ኣረኣእያኹም ክተስተኻኽሉ ኣለኩም። ህዝቢ ኤርትራ ለባም ህዝቢ እዩ። ደንቆሮ ህዝቢ ኣይኮነን። ምዉት ኣይክሰስን እዩ ድብል ክቡር ባህሊ ዘለዎ ክቡር ህዝቢ እዩ። ሃና ኣብ መደቀሲኣ ኮይና ሞባይላ ኣልዒላ ናብ ፍናን ደወለት። ፍናን ኣብ ሻወር ኣትዩ ስለ ዝነበረ እንዳተሓጽበ ሞባይሉ ኣብ ሳሎን ኮይና ምስ ደወለት ፍርቱና ሰሚዓታ ካብ ኮፍ ኢላትሉ ዝነበረት ተሲኣ ነታ ሞባይል ክትቅበላ ምስ በለት ኣብ ዋትስኣፕ ስእሊ ናይ ሓንቲ ትፈልጣ ጓል ረኣየት። ነታ ሞባይል ብስንባደ ካብ ኢዳ ናብ መሬት ደርበየታ። ትሕዞን ትጭብጦን ጠፊእዋ። የማን ጸጋም በለት። ፍናን ካብ ሻወር ነብሱ ተሓጺቡ ምስ ወጸ ደዊላ ጸኒሓ ብጉያ ኮፍ በለት። ሞባይሉ ትድውል ከም ዘላ ርእይዋ ኣልዒሉ ምስ ረኣያ ሃና ምዃና ፈሊጡ ብቐይሕ ምልክት ገይሩ ዓጸዋ። ኣብዚ ኢና በጺሕና ነይርና። ዝቕጽል መበል 14 ክፋል ከ እንታይ ኮን ሒዝልና ይህሉ? እስከ ሓቢርና ንከታተል። ፍናን ፍርቱና ከም ዝሰንበደትን ሕማቕ ከም ዝነበረትን ስለ ዝረኣያ እንታይ ከም ዝኾነት ክሓታ ኣብ ጥቓ ኮፍ በለ። ፍርቱና፣ እንታይ ኮንኪ ደኣ ሰንቢድኪ? ሃና ትፈልጥያ ዲኺ? እወ እፈልጣ። ብሓቂ በሊ። ምስኪን ሰብ እያ እታ ፍናን፣ እፈልጣ እወ። እሞ ትፈልጥያ ተኾንኪ እንታይ ኮንኪ ትስንብዲ? እንታይ ዘሰንብድ ኣለዋ ድዩ? ፍናን ሓወይ፣ እንታይ ከ እሞ ንገረኒ። ንዓይ ደኣ በቃ መማህርተይ እያ። ሕጂ ግን ጽቡቕ የለናን፣ ተባኢስና ኢና ዘለና። ኣነ እውን ትምህርቲ ብዙሕ ኣይከይድን እየ ዘለኹ ትርእይኒ ኣለኺ። እንታይ ኮንኩም ተባኢስኩም? እቲ ዛንታ ነዊሕ እዩ። እታ ኣነ ዝፈልጣ ሃና ግን ስኢነያ ኣለኹ። ንስኻ ከመይ ዲኻ ትፈልጣ ነይርካ? ኣነ ደኣ ሓላል፣ ፈቃር፣ ስነ ስርዓት ዘለዋ ሰብ እየ ዝፈልጣ ነይረ። ብዕድመ እውን ንእሽተይ እያ። ከመይ እሞ ጸኒሓትካ? ሃና ከመይ ጸኒሓትኒ መሲልኪ? ህቡባት ሰባት ትፈቱ። ነቶም ትግደሰሎም ከም ዘይትግደሰሎም ኣምሲላ ክትጻረፍ ትውዕል ወዘተ። ፍናን ሓወይ፣ ኩልና ኣዋልድ እኮ ከምኡ ኢና። ህቡብነት ዘየገድሳ ጓል የላን። ህቡብነት ዘየገድሰን ኣዋልድ ኣዝየን ውሑዳት እየን። ኩልና ፍሉጣት ክንከውን ኢና ንደሊ። ክንፍለጥ ተኾይንና ከኣ ኣብ ክንዲ ባዕልና ንፍለጥ፣ ምስቲኦም ዝተፈልጡ ተጸጊዕና ክንፍለጥ ኢና ንመርጽ። ሓቅኻ ኢኻ ግን፣ ዳርጋ ኩልና ደቂ ኣንስትዮ ህቡብነት ከም ዘየገድሰና ኢና ንዛረብ። እቲ ሓቂ ንሱ ኣይኮነን። እዛ ጓል ኣነ ፍሉይ ታሪኽ እየ ዝፈልጠላ። እስከ ንገረኒ፣ እንታይ ትፈልጥላ? ደሓን ትረፍካ፣ ኩሉ ሽወደን ግን ይፈልጥ እዩ። ነጊረካ ብንእሽቶኣ መዓስ እዚ ኩሉ በጺሓቶ ክትብለኒ ኢኻ። በጃኺ ንገረኒ፣ ግድን ክፈልጦ ኣለኒ። እሱ እቲ ወዲ ፈሊጥካዮ ኣለኻ ምሽ? እዚ ደራፋይ ማለትኪ ድዩ? እወ እሱ ብህቡብነቱን መልክዑን ልቢ ብዙሓት ኣዋልድ ክወስድ ክኢሉ እዩ። ንኣብነት ኣነ ብመልክዑ እየ ኣፍቂረዮ። ሃና ግን ምስ ህቡባት ሰባት ተሳኢልካ ኣብ ኢንስታግራም ምእታው፣ ምስኦም ነበረት ክበሃለላ እዩ ድሌታ። ፍናን እዛ ዘረባ ሰሚዑ ኣይተቐበላን። ንሃና ንሱ ኢንስታግራም ኣይፈልጠላን እዩ። እንታይ ኢልኪ? ሃና ዶ ኢንስታግራም ትጥቀም እያ? ትጋገይ ኣለኺ መስለኒ ፍርቱና። ኣይተጋገኹን። መረጋገጺ ደሊኻ? ፍርቱና ሞባይል ኣልዒላ ናብ ናይ ሃና ኢንስታግራም ኣትያ ረኣየቶ። ለካ ሃና ብኻልእ ስም እንዳተጠቀመት ንፍናን ግን ኣይጥቀምን ኢላ ከምታ ንሱ ዝፈትዋ ሰብ እያ ክትከውን ፈቲና። ፍናን ብውሽጡ ሓሪሩ ኣይተዛረበን። ዘረባ ክትቅጽለሉ መታን ግን ጽን ኢሉ ምስማዕ ቀጸለ። ሽዑ ዝደራፋይ ምሳይ ኣብ ዕርክነት እዩ ነይሩ። ኣብ ሓደ እንዳ ካፈ ከም ዝተላለዩ እያ ነጊራትኒ። ብኡ ኣቢሎም ድማ ናይ ቴሌፎን ዕርክነት ጀሚሮም። ክሊፕ ክሰርሕ እየ፣ ደርፊ ክሰርሕ እየ፣ ክገይሽ ደልየ፣ ሰልዲ ውሒድኒ፣ ንመስኣሊ ዝኸውን ክዳውንቲ እባ ስደድለይ እንዳበለ ገንዘባ ክልሕጻ ጀሚሩ። ክገርመካ ንኽልቴና ጥራይ ኣይኮነን፣ ኣነ ዝፈልጠን ሓሙሽተ ኣዋልድ ኣለዋ ብኸምዚ ጥራይ ዘታለለና። ክንደይ ዝኸውን ገንዘብ እዩ ካባና ወሲድላ? ንስኻ እቲ ጥርኑፍ ገንዘብ 3000 ዶላር እዩ ወሲድላ። ብዘይቲ ናይ ክዳውንትን ካልእ ትህቦ ዝነበረት ንኣሽቱ ገንዘብ ማለት እዩ። ንሳ እኮ ንእሽተይ እያ። እዚ ኩሉ ገንዘብ ካበይ ክተምጽኦ? ትጋገዪ ኣለኺ ፍርቱና። ሕጂ እውን ኣይተጋገኹን። ጽቡቕ ገይረ ዝፈልጣ እንዳበልኩኻ እቲ ገንዘብ ካብ ስድራ እያ ትወስዶ መስለኒ። ትማሊ ምሸት ከማን ረኺበያስ እቲ ገንዘብ ካብ ቦርሳ ናይ ባባኣ ከም ዝወሰደቶ ኣዕሊላትኒ። ኣቦኣ እንተፈሊጡ መታን ከየጥፍኣ ነቲ ገንዘብ ካበይ ከም ተምጽኦ ከም ዝሸገራ ትማሊ ነጊራትኒ ነይራ። ዋላ ክትኣምን ሕጂ ክድውለላ እኽእል እየ። ነቲ ደራፋይ ብዩቲዩብ ጌርና ነጋልጾ ኢላ ትማሊ ምሸት እያ ትማሊ ትማሊ ክትዛረበኒ ምዚኣ። ስልኪ ትዛረቢ። ኣነ ዘረባ ዘይኣምኖን እየ። እሞ ንደውለላ? እስከ ደውልላ። ፍርቱና ብዋትሳፕ ናብ ሃና ደወለት። ድምጺ ኣቢላ ንፍናን ኣስምዐቶ። ሃሎ ሃኒ፣ ከመይ ኣምሲኺ? ፍርቴ፣ ደሓን እየ፣ ንስኺ ከመይ ኣምሲኺ? እንታይ ደኣ ኣይጠዓኽን ዲኺ? ድምጽኺ ጽቡቕ የለን። ኣቲ ፍርቴ ሓፍተይ፣ ሽግረይ ምሽ ትፈልጥዮ ኢኺ። ዓቕለይ እንድዩ ጸቢብኒ። ስድራይ እንተፈሊጦም እንታይ እዮም ክብሉኒ እንዳሓሰብኩ እኮ እየ ዝጭነቕ ዘለኹ። እዋይ ሓፍተይ፣ ደሓን ደዊልክሉ ዲኺ ንዕኡ? እወ ደዊለሉ። ተስፋ የብሉን። ባዕልኺ ዲኺ ትፈልጢ ኢሉኒ። እቲ ራስታ ግን ዋላ እተን 1000 ክመልሰልኪ እየ ኢሉኒ ኣሎ። ግን ክንደየናይ ከይመልሰለይ? እዋይ፣ ንራስታኸ ክንደይ ዝኸውን ገንዘብ ዲኺ ሂብክዮ? ናቱ ደኣ 2000ን እንታይ ከም ዝገብር እንዲ ጽልምት ኢሉኒ ኣቲ ፍርቱ ሓፍተይ። ደሓን ኣጆኺ። ምሸት ኣብታ ጉሩፕ እሞ ንራኸብ። ሓሙሽቴና ተረዳዲእና ብዩቲዩብ ድዩ ብፌስቡክ ድዩ ጌርና ኣጋሊጽና እዛ ዘላቶ ሽም ብሓንሳብ ክንብርዛ ኢና። ሓራይ? ክልቲኤን ቻው ተባሂለን ቴሌፎን ምስ ዓጸዋ፣ ፍናን ሕርቃኑ ምቁጽጻር ስኢኑ ሓንቲ ካብ ኣጻብዕቱ ኣብ ስኑ ቀርቂሩ ብተስፋ ምቑራጽ ርእሱ ሃሪሙ ናብ ሳሎን ኣውደቖ። ማዕርግ ንመራዊትን ንሳራን ኣርሒቑ ሒዝወን ከደ። ቢቢን ቅሱንን ከምኡውን እቲ ኣፍቃሪቱ ዝሞተቶ ወዲ ኮይኖም ነቲ ሬሳታት ሓመድ ኣዳም ኣልበስዎ። ሬሳ 13 መንእሰያት ዓበይቲ ዕሸላት ኣብቲ ምድረ በዳ በቲ ሑጻ ነብሶም ከዲኖም ምስ ወድእዎም፣ እንደገና ኣእዳዎም ንድሕሪት ጠውዮም ሰለስተ ግዜ ከም ንቡር ተመላሊሶም ኣልቀስሎም። ቢቢ መሪሕዎም ናብቲ ማዕርግ ዝነበሮ ቦታ ከይዱ፣ ኩሎም ከቢቦም ኮፍ ኢሎም ስቕ ስቕ በሉ። ሳራን መራዊትን ብዘይ ምቁራጽ ይበኽያ። ሓንሳብ እስኪ ሳራ፣ መራዊት፣ ብኽያት ሕጂ ዝመልሶ ህይወት የብሉን። ንባዕልና እውን ኣብ ኣፍ ደገ ሞት ኢና ዘለና። ኣምላኽ ከይቅየመና። ስቕ በላ ዘን ኣሕዋተይ፣ ስቕ ንበል። በቃ ስቕ ንበል። ጸሎት ጥራይ ንግበር። ስቕ ዶ ትፈልጣ ኢኽን? ስቕ በቃ ስቕ፣ ስቕ ንበል። ስቕ። ቢቢ ስቕ በላ እንዳበለ፣ ንሱ ግን ስቕ ኣይበለን። ገና ብኽያት እዩ ዘይስማዕ ነይሩ እምበር፣ ንብዓቱስ ይዛሪ ነይሩ። ሓቀን ኣታ ቢቢ፣ ንሕና ዘይበኸና መን ይበኪ? ኣብ ምንቲ ምንታይ እዩ ግን እዚ ኩሉ ህይወት ዝሓልፍ ዘሎ? ናይ ምንታይ መቕጻዕቲ እዩ እታ ቢቢ? ናይ ምንታይ እዩ? ቁሱን ሓወይ፣ እግዚኣብሔር ዝሓሰቦ ኣይተርፍን እዩ። በቃ፣ ሕጂ እውን ብኽያትና ትርጉም ኣልቦ እዩ። ኣይትጋገ ቢቢ፣ ትርጉም ኣልቦ ኣይኮነን። እዞም መሳኪን ዕሸላት፣ ንሕና ዘይበኸናሎም፣ ካበይ መጺኣ ደኣ እሞ ወላዲት ክትበኽየሎም እያ? ንበኽየሎም እምበር ኣታ ቢቢ። እንታይ እሞ ክንገብር? ኣደ ደኣ ተዓዲላቶ እንድያ፣ ኤርትራዊት ኣደ። መዓስ ከ ንብዓታን እልልታኣን ደው ኢሉ ይፈልጥ? ንዝመጸ ንግስነት እልል ክትብል፣ ንብዓታ ዝደርዘላ ንጉስ ግን ክትስእን፣ ምስክነይቲ ወላዲት። እዚ ኸኣ ሓጢኣትና ግዲ በዚሑ፣ እግዚኣብሔር ይቐጽዓና ከይህሉ። ስለዚ በቃ ናብ ኣምላኽና ንመለስ፣ ንብዓትና ነርእዮ። ሰማዓዮ እግዚኣብሔር፣ ንለምኖ። እዞም ኣሕዋተይ፣ ነዞም ኣሕዋትና ድማ መንግስተ ሰማይ የዋርሶ። ቅሱን፣ እቲ ኣድራሻ ሒዝናዮ ዘለና ጥንቅቕ ኢልካ ሕዞ። ስድራ ኪንዮ ሞት ደቆም ደሃይ ስኢኖም ከይሳቐዩ። ወድኹም መይቱ ዓብዪ ፍታሕ እዩ። በቃ ሞት ቅባጸት እዩ። መይቱ፣ መይቱ ምስማዕ ንባዕላ ሓላል እያ። ሓደራ ቅሱን ሓወይ። ሓቅኻ ኣለኻ ቢቢ፣ ክሕዞ እየ። መዓርግ እዚ ኩሉ ስቕ ኢሉ ካብ ምስማዕ ሓሊፉ ሓንቲ ቃል እውን ኣየውፀን። ናይ ህይወቱ ፈተነ እዩ ዝዝክር ነይሩ። እቲ ኩሉ ዘጋጥሞ ዝነበረ ዘይተጨበጠ ፍቕሪ ክደሊ ዝበለጸ ፍቕሪ ከሲሩ፣ ዝፈትዎ ፍናን ሓዉ ስኢኑ፣ ወለዱ ብህይወት የለውን። ኮታስ ንሱ ንምንባር ትርጉም ደልዩ ትርጉም ስኢንላ። ኣብቲ ምድረ በዳ ምማት ማለት ንዕኡ ካብቲ ዝጸልመተ ጸሊም ታሪኹ ምኽዋል ኮይኑ ስለ ዝተሰምዖ፣ ንኸይመውት ፍርሑ ዝነበረ ተኣልዩ ድፍረት ኣብ ውሽጡ ኣብቆለ። ሳራ ኣብ ጎኑ ኮይና ብብኽያት ምስ ረበሸቶ ናብኣ ቅርብ ኢሉ፣ "ሳራ፣ ሕጂ ኣነ ይጽመመክን እየ። ክጸልኣኪ እየ። በቃ ክጸልኣኪ እየ። ሸርሽር ግና እኮ ብኽያት ኣየድልን እዩ ምሽ ይብሉና ኣለዉ ዓበይቲ ኣሕዋትና እዮም ስምዕዮም።" "ሕራይ ማዕርግ ሓወይ፣ እሞ ከምኡ ጌርካ እባ ኣይትሕረቕ። ኣነ እኮ ሬሳ ርእየ ስለ ዘይፈልጥ እየ። በቃ እሞ ወሪድና እዩ። ክንጻወሮ ጥራይ እዩ ዘለና።" ቅሱን ዘረባ ማዕርግ ብርግኣቱ ቀጸሎ። "ሳራ ጓለይ፣ ኣይትብከይ። ሓቁ እዩ ማዕርግ። ዘረባ ዓበይቲ ኣሕዋትኪ ስምዒ። እዚ ንዓና ዓብዪ ትምህርቲ እዩ። ብኽያትና ትርጉም የብሉን። ኣቐዲሙ ቢቢ ዝበለና ሓቁ እዩ። ሕጂ ዘድልየና ጸሎት ጥራይ እዩ። እንተ ኣነ እሞ ናብዚ ጸላም ናይ ስደት ምረት ህይወት እንኳዕ መጻኹ። ካልእ ትረፍ፣ ካልእ ምንባር እውን ተላልየ ኣለኹ። ክንዲ ዓመት ገይረ ንህይወት ዘይፈለጥክዋ፣ ኣብዘን ውሑዳት ናይ ስደት ህይወተይ ግን ብሉጽ ትምህርቲ እየ ወሲደ ዘለኹ። እዚ ኩሉ ሽግር ንዓይ ሃይስኩል እዩ። ዝለዓለ ቤት ትምህርቲ። እወ፣ እቲ ዝለዓለ ቤት ትምህርቲ። እዚ ኩሉ ሽግር ንዓይ ሃይስኩል እዩ። እወ፣ እቲ ዝለዓለ ቤት ትምህርቲ። ዝኾነ ሰብ ናይ ካልኣይ ደረጃ ትምህርቲ ጥራይ ሃይስኩል ዝመስሎ። ስደት እውን ንባዕሉ እቲ ዝለዓለ ትምህርቲ እዩ። ብዓብዩ ህይወትና እውን ሃይስኩል እዩ። ኣነ ኸኣ ናይ ሃይስኩል ትምህርቲ ክመሃር ዕድል ረኺበ ኣለኹ። ኣጆኹም ዘን ኣሕዋተይ፣ ኣጆኹም ዞም ደቀይ። እዚ እውን ክሓልፍ እዩ። ወይልኡ ዘዘንቱ እምበር ክንደይ ታሪኽ እሞ ዘይሓለፈ። ኣዋህልላ ደኣ፣ ኣዋህልላ። ጽባሕ ነዚ ጸሊም ታሪኽ ንስኽን ኢኽን ክትስንድኦ፣ ንስኽን ኢኽን ክተዘንትዎ። ክዝንቶ ኣለዎ እዚ ታሪኽ እዚ። ሰብን ዓለምን ክፈልጦ ኣለዎ። ጸሊም ታሪኽ እዩ እኮ እዚ። ኣብ ዓለም መወዳድርቲ ዘይርከቦ ታሪኽ። ንምድላይ ሃገር 30 ዓመት ብዙሕ ደም ሓሊፉ። ንምድላይ ሰላምን ህይወትን ድማ ክንድዚ ደም ይፈስስ ኣሎ። ካብዚ ዝዓቢ ሰነድ የለን። ንሰንዶ። በቃ ንስኽን ኢኽን ቆልዑ። ኣብ ክንዲ ንብዓትክን ንደገ ተውጽኦ፣ ነዚ ታሪኽ እዚ ብርእስኽን ጸሓፍኦ። ጽባሕ ንግሆ ብንብዓትክን ተሰንዩ ተዘንትዎ። ናይ ቅሱን ዘረባ ሰሚዐን ብኽያተን ኣቋሪጸን ንብዓተን ደረዛ። ኣፍቃሪቱ ዝሞተቶ ወዲ እውን ሞራል ዝህብዎ ሰባት ረኺቡ ብመጠኑ ተረጋግዐ። ኣብቲ ዝነበርዎ ቦታ ኮይኖም ካብ ክመቱ ቀስ እንዳበሉ ነቲ ምድረ በዳ ክጋደልዎ ክብገሱ ኩሎም ተረዳዲኦም። ቢቢ መሪሕዎም ነቲ ምድረ በዳ በቲ ጸላም ዘገም በልዎ። ሄርሞንን ማክዳን ኣብ መበገሲ ቦታ ምስ በጽሓ ሓደ ጉልቡት መንእሰይ መሪሕወን ናብ ውሽጢ ገዛ ኣተወ። ኣብ ሳሎን ኮፍ በላ ኢሉ ኣዚዝወን። ምሸት ስለ ዝነበረ መብራህቲ ተጸብየን። እታ ገዛ ግን ኣብ ርሑቕ ብሃሳስ ትረአ ሽምዓ ተዘይኮይና ዝኾነ መብራህቲ ኣይነበራን። ንኽልቲኤን ፍርሒ ተሰሚዕወን። እቲ ወዲ ክዛረበን ምስ ጀመረ ግን ፈኺስወን። ከምቶም ዝፈልጥኦም ደለልቲ ዘይኮነስ ትሕትና ዝተመልአ ወዲ ኮይኑ እዩ ጸኒሕወን። እሞ ሕጂ ሰዓት 11 ምሸት እንዲኽን ክትብገሳ? ንብረት ግን ኣብዚሕኽን ኣለኽን መስለኒ። ኖ፣ ኣየብዛሕናን። ሄርሞን እተን ዝተማልአተን ናይ ማዕረግ ዝፈትወን ክዳውንትን ንሱ ዝሃባ ንሳ ዝሃበቶ ጊፍትን ኣብዚ ግደፍዮ መታን ከይብላ ተቐዳዲማ ንብረት ከም ዘየብዝሐት ነገረቶ። ደሓን ደሓን፣ ንሕና ከም ካልኦት ደለልቲ ኣይኮናን። ነዚ ስራሕ ከም ምንጪ ኣታዊና ርኢና ንሰብ ግን ብኽብረት ንሕዝ ሰባት ኢና። ስለዚ ናትና ንማልኦ መግቢ ስለ ዘለና ንብረትክን ኣብዚ ክትገድፎ ኢኽን። ሓራይ ንገድፎ፣ ግን በጃኻ ኣብዚኣ ዘለዋ እዚአን ክገድፈን ኣይክእልን እየ። በጃኻ ሓግዘኒ። ኖ፣ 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 ኣይፍቀድን እዩ። ኩልኹም ሳንጣ እንተወሲድኩም ንዓኹም እዩ ከፍኣኩም። እታ መኪና ክትጸበኩም እያ። ሳንጣ ክትገድፍዮ ኢኺ። ክዳውንትኺ ጥራይ ሕዚ። ዋላ ደሓን እቲ ናተይ ክዳውንቲ ይትረፍ። እዚአን ጊፍት ግን ፈጺመ ክገድፈን ኣይደልን እየ። ዝፈትዎ ኣፍቃሪየይ ዝሃበኒ ጊፍትታት እየን፣ በጃኻ። ኦኬ፣ ክትወስድዮ ትኽእሊ ኢኺ። ግን ከኣ ንዓኺ ሕሸኪ ጊፍት ገለ ተኾይኑ ኣብዚ ግደፍዮ። ከይጠፍኣኪ። ሸፋቱ ክረኽቡና ተኽእሎታት ኣሎ። ደሓን፣ ደሓን፣ ደሓን ዋላ ይርከቡና። ንማዕርገይ ኣብ መንገዲ ተረኺበዮ ነዘን ጊፍት ህብ እንተ ደኣ ኣቢለዮ ዋላ እንተ ሞትኩ ንዓይ ይኣኽለኒ እዩ። ናብ ሓዊ እንዳኸድኩ ክድሕን ኢለ ሓሲበ ኣይኮንኩን። በጃኻ ተረድኣኒ። ንማዕርገይ እዚአን ከማልኣሉ ኣለኒ። እቲ ወዲ ኖ ክብላ ኣይደለየን። ኣደንጊጻቶ ድላያ ሒዛ ክትስቀል ኣፍቀደላ። መኪና ተሰቒለና። ኣይከም ዝፈርሐኦን ጸቕጥቅጥ ዝበሃል ኣይነበረን። መግቢ ክብገሱ ከለዉ ንኹሎም ሓንቲ ተምሪ ተዋሂብዎም። ልክዕ ከም ኖርማል ተጓዓዝቲ ብኽብረት ተታሕዙ። ማክዳ ጥዑያት ደለልቲ እዮም በጺሖምና ኢላ ንሄርሞን ኣብ እዝና ሕሹኽ በለታ። ኣብታ ሳሎን ኮፍ ኢለን ከለዋ እውን እዚ 20 መዓልታት ዝወስድ መንገዲ ንፉዓት ኣውቲስታታት ስለ ዘለውና ኣብ ሸሞንተ መዓልቲ ክንኣቱ ኢና ስለ ዝበልወን ተስፈአን መሊሱ በሪኹ። መኪና በቶም ንፉዓት ዝተባህሉ ደለልትን መራሕቲ መንገድን ተታሒዛ ኣብቲ ምድረ በዳ ከም ንፋስ በረረት። ኮኾብ ኣብ ሕክምና ሰለስተ መዓልቲ ምስ ደቀሰት፣ በረኸት ሓዋ ካብ መገሽኡ ሓፍትኻ ሕማቕ ኣላ ተባሂሉ መጻ። በረኸት ስርሑ በረኻ በረኻ ስለ ዝኾነ ኣብ ከተማ ኮይኑ ዝሰርሓለን መዓልታት ኣዝየን ውሑዳት እየን። ስድራ ክኣሊ በረኻ በረኻ እንዳኸደ ገንዘብ ኣርዩ ንህይወቱ ከማን ኣይፈቐደን። ንጆሲ ኣሚኑ ንኮኾብ ገዲፍዋ እዩ። ደዊሉ ከማን ደሃያ ኣይፈልጥን ነይሩ። ጽቡቕ ህይወት ኣለዋ፣ ዝፈትዎ ዓርከይ ክኣልያ እዩ እንዳበለ ድሒሩ ዝሰምዖ ወረ ግን ዘሰንብድ ኮይኑ እዩ ረኺብዎ። ጆሲ ፈጺሙ ከም ዝተጸበዮ ሰብ ኣይኮነን። ስምዒቱ ኣይቋጻጸርን ነይሩ። ሕክምና ምስ በጽሐ ምስ ሓፍቱ ተራኸበ። ኮኾብ ስንባደ ስለ ዝነበራ ፈዛዝ ተቐይራ ጸኒሓቶ። ሕርቃንን ሓልዮቱን ኣብ ገጹ ብንብዓቱ ገለጸላ። ክልቲኦም ተሓቋቒፎም ነብዑ። ተሓቋቒፎም ከለዉ ፍናን ማዕጾ ደፊኡ ኣተወ። ምስኡ ፍርቱና ነይራ። በረኸት ተሲኡ ንክልቲኦም ኮፍ ኣቢልዎም ንደገ ወጸሎም። ኮኾብ ፍናን ዝመጽኣ ደስ ኢልዋ ገጻ ኣብሪሃ ተቐበለቶ። ገለ ደሃይ ናይ ማዕርግ ተነገራ እያ ትጽበ ነይራ። ፍናን ሓወይ፣ ከመይ ኣለኻ? ደሓን እየ። ንስኺ እምበር ከመይ ኣለኺ? ይቕሬታ ኣዝዩ በጻሕኩኺ። ኣታ ፍናን ሓወይ፣ ኣነ እምበር ክበጽሓካ ይግብኣኒ፣ ጥዕና ስኢነ። ዊንታ እያ እኮ ሜታትካ። ደሓን። እንታይ ደኣ እሞ? ኩሉ ነገር ተቐቢለዮ። ኣምላኽ ንሽግር እንተፈሪድካ እንታይ ዶ ትብል ኢኻ ኮኾብ? ከምኡ ትበል። ኣምላኽ ንፈተነ እምበር ንሽግር ኢሉ ዝሓርዮ ሰብ የለን። ደሃይ ናይ ማዕርገይ ከ የብልካን? የብለይን። ኮኾብ፣ ኣነ ደኣ እሞ ናይ ማዕርግ ደሃይ ክሓተኪ ኢለ እንድየ መጽየ። ጸሚኒ እቲ ኮኾብ። ጸግዒ ስኢነ። ባዶ ኮይነ። ኮኾበይ፣ በጃኺ ንማዕርገይ ክረኽቦ ሓግዝኒ። ምሳኺ ይራኸብ እዩ። ኣበይ ከይዱ ንገርኒ። ኣታ ፍናን ሓወይ እመነኒ፣ ኣነ ኣይረኽቦን እየ። ናባኻ ክብገስ እየ ኢሉኒ። ብርግጽ ኣይሕስወካን እየ፣ ናባኺ ይብገስ ኣለኹ ኢሉ ጽሒፉለይ። ድሕሪኡ ግን ክረኽቦ ኣይከኣልኩን። ኮኾብ፣ ምሕረት ኣውርደልኪ። ንዓይ፣ ንሄርሞነይ፣ ንማዕርገይ፣ ብዓቢኡ ኸኣ ንነብስኺ፣ ኮታስ ንኹልና በዲልክና። ኣነ ኣይበደልኩኹምን ፍናን፣ ከምኡ ኣይትበለኒ። ከምኡ ክትብለኒ ዲኻ መጺኻ? ደሃይ ናይ ማዕርገይ ክሓተኪ እባ መጺአ። ኣይትሓዝለይ። ንማዕርግ ተረኺብክዮ ግን ፍናን ጸሚዎ። በይኑ ኮይኑ ህይወቱ ጸሊኡ። ርድኣዮ በልዮ ኢኺ። በቃ፣ እዚኣ ጥራይ ኣብጽሕለይ። ቻው። ፍናን እንዳበኸየ ካብቲ ሕክምና ወጺኡ ምስ ፍርቱና ንገዝኦም ከዱ። ኣስታት 10 ኪሎ ሜተር ዝኸውን ኣብቲ ምድረ በዳ ብእግሮም ተጓዒዞም ደኺሞም ከዕርፉ ከም ኣመሎም ከቢቦም ኮፍ በሉ። እቶም ዓበይቲ ኣይደኸሙን ነይሮም። ንመራዊትን ንሳራን ከምኡውን ነቲ ትሕቲ ዕድመ ቆልዓ ሪኦም ግን ሓንሳብ ከዕርፉ ኣብቲ ሑጻ ኮፍ በሉ። ማዕርግ ደም ዋሕዲ ክተዳኽሞ ጀመረት። እንዳተጓዕዘ ርእሱ ይዞሮ። ኣብራኹ ረሸሽ ይብሎ። ገና ከይጀመረ ምስ ተዳኸመ፣ ሮማይ፣ ክመውት እየ። ካብዚኣ ሽግር እዚኣ ኣይወጽን እየ። መስጣ ናይ ሄርየይ ኣይሰደንን ኢሉ ለበዋ ክጽሕፍ ናብ ቢቢ ከይዱ ፒሮን ንእሽተይ ወረቐትን ኣምጺኡ ክሕንጥጥ በቲ ጸላም ሃሰስ ጀመረ። ኣታ ፍናነይ፣ ናፊቐካ እምበር፣ ኣብ ኤርፖርት ቻው ክብለካ ከለኹ ንሓዋሩ ድየ ቻው ኢለካ? ምሽ ክንራኸብ ኢና ተባሂልና። ክንደየናይ ግን ከይንራኸብ ሮማይ ፍናነይ። ብሓጢኣተይ ኣብ ሕማቕ ጉድጓድ ኣትየ እታ ፍናን። ንጽህቲ ሰብ እኮ እየ ጠሊመ። ካብ ልቢ ኣምላኽ ወጺኤ። ነብሰይ ተሰኒፉ ኣሎ። ሕልናይ ዓሪቡኒ እዩ። ፍናነይ፣ ኣብ ዓለም እሙን ኩን። ጠላም ኣይትኹን። እግዚኣብሔር ንጠላማት ዝኸውን ጽላል የብሉን። ፍናን ሓወይ፣ ህይወት እንተ ኸቢዳትካ ኣይትድነን። ንኮኾብ ሰብ ኩና። ጓል እያ፣ ተተጋግያ ኣይትሓዘላ። ዋላ ነፍቃሪትካ። ኩሉ ግዜ ንጓል ጸግዒ ኩና። ጓል ተጋግያ ኢልካ ኣይትጋገ። ጓል እኮ ኣዴኻን ሓፍትኻን ማለት እያ። ኣሕዋትና ጸግዒ ይደልያ። ኣዴታትና ፍቕሪ ይደልያ። ፍናነይ፣ ሄርሞነይ፣ እታ ዘይትድገም ፍጥርቲ ኣብ ህይወተይ ዝኸሰርክዋ እንኮ፣ እንኮ፣ እንኮ ህይወተይ እያ። ንሄሪ ኩሉ ግዜ ሰብ ኩና። ኣብ ክንዳይ ኮንካ፣ ኣብ ብርካ ወዲቕካ፣ ንሰዓታት ነቢዕካ፣ ጣዕሳይ ግለጸለይ። ጣዕሳይ ግለጸለይ። ጣዕሳይ ግለጸለይ። ውጽኢት ናይ ጣዕሳ ጥልመት ብዙሕ ንባዕ። እዚ ሕጂ ዝነብዖ ዘለኹ ንብዓተይ ተረዲእካ፣ ኣብ ክንዳይ ኮንካ ንብዓላ። ንባዕ። ዳሕነይ፣ ይቕሬታ ኣይትበላ። ከይተቐየመት ይቕሬታ ኣየድልያን እዩ። ኣይትቕየመለይን እያ። ናተይ ፍቕሪ እምበር ናተይ ቂምታ ትሕዝ ልቢ የብላን። ኣነ ርግጸኛ እየ ከም ዘይትቕየመለይ። ጣዕሳይ ግን ክትሰምዖ ኣለዋ። ናይ ዓለም ንጽህቲ፣ ጽንዕቲ፣ ፈቃር ምዃና ግን ዝርዝር ኣቢልካ ንገራ። ፍናነይ፣ እዛ ወረቐት ግዜ ክትወስድ እያ እምበር ኣብ ኢድካ ክትበጽሕ እያ። ሓደራኻ፣ መልእኽተይ ተቐቢልካ ከም ዝበልኩኻ ግበር። ኣብ ርእሴኻ ዘለኒ ፍቕሪ ገሊጸ ክውድኦ ኣይክእልን እየ። ህይወተይ ኢኻ ኔርካ። ቃንዛይ ዘርግፈልካ። ኩሉ ግዜ ዝናፍቐካን ዘፍቅረካን ሓወይ ምዃንካ ጥራይ ተረድኣለይ። ፍናነይ፣ ቻው በል። ማዕረግ ጽሒፉ ወዲኡ ከንጠብጥብ ዝጸንሐ ንብዓቱ ምስቲ ወረቐት ጠቕሊሉ ነታ ወረቐት ሒዝዋ ናብ ቤቢ ከይዱ ንቤቢ ተጠንቂቑ ከቐምጠሉ ተላበዎ። ሃንደበት ብርሑቕ መኪና ናብኦም ገጻ ክትመጽእ ረኣይዋ። ኩሎም ብተስፋ ካብ ዘለውዎ ሓፍ ኢሎም ተጸበይዋ። መኪና ብናህሪ ናብኦም ቀረበት። ክቡራት ሰማዕቲ፣ መበል 14 ክፋል ዛንታ ሃይስኩል ኣብዚ ተዛዚማ ኣላ። ኣብ ዝመጽእ ቀዳም መበል 15 ክፋል ሒዘልኩም ክመጽእ እየ። ክሳብ ሽዑ ግን ኣብ ዘለናዮ ሰላምን ጥዕናን ንኹላትና። ሓበሬታ ንኹልኹም ኣብ ጀርመን ትቕመጡ ኤርትራውያን። ኤርትራውያን ኣሕዋትና ብማሕበር ቆይሞም ናብ ገለ ማሕበራት ከይዶም ነዞም ኣብ ሊብያ ዝሳቐዩ ዘለዉ ኣሕዋትና ሓገዝ ስለ ዝሓተትሎም፣ እቲኦም ማሕበራት ድማ ንሕና ክንሕግዝ እንተ ደኣ ኮይና ካብቲኦም ኣብኡ ዘለዉ ሰባት ወይ እውን ዝተበደሉ ዝተበደላ ኣብዚ መጺኦም በሰልኦም ከርእዩና ወይ ድማ እቲ ዘጋጠሞም ዘጋጠመን ኣብዚ ብኣካል መጺኦም ከዘንትውልና ኣለዎም ወይ እውን ክነግረና ኣለዎም ስለ ዝተባህሉ፣ ኣብ ጀርመን ዘለኹም ኣብ ሲና ይኹን ኣብ ባሕሪ ከምኡ እውን ኣብ ሊብያ ዝኾነ ዘጋጠመኩም ሽግር ብኣካል ኬድኩም ገጽኩም ሓቢእኩም ነቲ ዛንታ ክትነግሩ እሞ፣ እዞም ኣብ ሊብያ ዘለዉ ኣሕዋትና ድማ ሓገዝ መታን ክረኽቡ ተገዲስኩም ናብዘን ሕጂ ዝህበኩም ቴሌፎናት ደዊልኩም ምስቶም ነዚ ጉዳይ ሒዞሞ ዘለዉ ሰባት ክትዘራረቡ እላበወኩም። ቀዳመይቲ ኣስማይት ሃብተ፣ ቁጽሪ ቴሌፎን 01 76 47 39 52 02። ከምኡ እውን ካልኣይ ዮሃንስ ሃብተ ማርያም ቁፅሪ ቴሌፎን 01 52 13 82 08 41 ቦታ ኣብ ሃምበርግ ጀርመን እዩ። ክቡራት ተሰማዕቲ እትዮም ሕማቅ ዘጋጠመኩም ወይ ዘጋጠመክን ተገዲስኩም ደው ኢልኩም ገጽኩም ሓቢኹም ትዛን ተኸድኩም ክትነግሩ እሞ እተን ማሕበራት ድማ ነዞም ኣብ ሊብያ ዘለዉ ዝኾነ ሓገዛት መታን ክገብራ ተገዲስኩም ናብዘን ቴሌፎናት ደው ኢልኩም ነዞም ሰባት ክትረኽብዎም ላበወኩም። ናብ ኩሉ ሰብ መታን ክትበጽሕ እዛ መልእኽቲ ሸር ንግበራ። ኣባይኪ ዝሓፍተይ ኣባይኪ ኣባይካ ዝሓወይ ኣባይካ ኣባይኩም ይሕዋተይ ኣባይኩም ይደፈን ቅድሜኹም ኣባይኩም ቅድሜኺ ዝሓፍተይ ቅድሜኺ ቅድሜኻ ዝሓወይ ቅድሜኻ ቅድሜኹም ኣሕዋተይ ቅድሜኹም ትሰጣሕ እዛ ነብሰይ ቅድሜኹም።